سلام نتعنا نعخم زخبركم تخطاتلتي مدام مقالح سبورت كميس أنيحكم فنو مدبنا أخيلهم بقار بمعبل فنو مساكم حبيرنا لنا مكتتالكم أقدمنا بخبري إن عدمنا بقار نايلوميك أرام مدبنا بنقص مدب ليلا إنا كنفلمهم ندحر بايتا قديم حلال ودات كعس أجري قانتا التحرير نبر سامويل دستابو شعب حصر زبالة زلالة تحسو إنا بقار نايلومي أكال زا مدب جيرنا ينزلنا أقدمنا نايوترو تساتافن أدالا ونزا مدب أسرت أنا كعس سكيعت قانتا نصري يوناس بيبا إن أمسجنا ناملو تحسو كنسجرينا سنة مكتتال سامويل دستاك حساي بحال بشعند شعتن ميتن سوسان شعتن عبس مرا كبابي أباشاول توليدو زعابين كم كلهم قلعو غزاوتو بخعصو جركي إنا تساوت نايكو عصو اقري هوتو زفلمنيو زيادة ببوج أعزبل كتر سمو زلل سامويل عدميون تمرت مس أخلي كاب قدامي كساب شادشاي أبي تمرت فرهيوت كاب شابعي كساب شامناي أبي تمرت أخريان داش ودن كاب تاشعي كساب عصر تخلت كفل دما أبي تمرتي بيتو غيو تمهيروم سامويل تمهارا شابعي كفلي انكولو ناي فلما ناي بيت تمرت وددرو نبيت تمرت اخرى وكيلو صوتو زكايدم بدحر زي تمهارين كلو امني اوراجا حماسين وددرات كعس اجري مستاغانتا كوينو قوبلل اوراجاتات بمخان وانج عترام امني كعس اجري هوت دما حدشني عاود تاريخ كغنصل كالم كاب زقصيلو سامويل حنتي كاب عبيت كلبات كعس اجري كتما باصع مسان خصاوت عدمه بزقربتلو مسرت كيلوتو نمعباي مستاغانتا نخصاوت تسمامعم اتا نحد عامة منفق نستتصنبرا غانتا دما اباصع كابتن حبوبات غانتا زر ايدرس بمخان شامبيون بلد سامويل بوجا عفشحن تشعتن مئتن سمانين شوعتن كاباصع نابس مرا ناب غانتا حيل بحري بمقعزو مستا غانتا كوينو امنيكال اي ديفيجن وددرات صوتو بمكياد اب عامة شحن تشعتن مئتن سمانين شوعتن سمانين شومنتن اب استخايد وددرات شامبيونا كعس اغريكال اي ديفيجن بمخان عاود تواناصي فيهم سامويل بولكي كوخب حلاو لدات باهيلو بمشلامو اتا غانتا ناب قدامي ديفيجن خسغر عبي استواصو كم زغبره تاريخو يحبر سامويل ابتعمت بولكي كوخب حلاو لدات باهيلو بمشلامو اتا غانتا ناب قدامي ديفيجن خسغر عبي استواصو كم زغبره تاريخو يحبر سامويل أبشحنت شعتي مئتن سمانين شمونتن أمناك قدامي ديفيجن مستنطف غانتا بوليس كم قال أي حلاو لدات كوينو مستا غانتا نخط أوت تتنبرم مستا غانتا كوينو سروع لممد بمقبار كسع مفارق شحنت شعتي مئتن سمانين شعتن كم تغير حلاو لداتا غانتا كوينو تتأوتم قصيلو سامويل بأسلت انت حلو تلداز وهابو زنبر سلطاناتات بعتوب تتححزوم مستزنبرو بقعت كأ أفشحنت شعتي مئتن تسعان كم قوامي حلاو لداتا غانتا كوينو تمززم غانتا بوليس ابت اوانتي نكم بعل نفسهير افريم ملس ود الجا بروفيشنال تصاوتي نفسهير يوهانس زميكيل جون وخاريا كيروس بينن حدش قشن تتصنبر غانتا بمنبرا ابت اوان اميدا عبالنتا اتر يلو غزينيرو ابت اوان تساميل مسغانتو غانتا بوليس كوينو ابشحنت شعتي مئتن تسعان شامبيونا بمخانيو ناي قدمنا صنت ناي كعس اغري تمكرو تفانيو ساميل غانتا بوليس غانتا التحرير زبسم ابزح زتلهم نسون بوغنو حدش تاريخ المسناد مدلاواتو كصافف جمرم بزخا غانتا التحرير افشحنت شعتي مئتن تسعان كلتن تسعان سلستن وانج اسماعتات ايرتران معتار وددر ابزنا برلو مسا غانتا كوينو نتا رزانن تاريخاويتن وانج العلام سامويل بزغي تعقت مزاغانتا بمخان ابت مساسال عمت نمجمريا غزي ببروفيشنال قطمو انصار سوداناويت غانتا هلال بمكياد وانج اكعتر كالم كومون ابت عمت تيا بخري وانج انا صنتن بخري شامبيونا زبا ماكلن بمخان عوتاتو كدرع كيليو سامويل بوجا عفشحنت شعتي مئتن تسعان سلستن تسعان اربعتنون حلاو لدات هاقراويت غانتا ارتراك مرت بقعو كم زنبره يذكر سامويل كافشحنت شعتي مئتن سمانين شمونتن كسافشحنت شعتي مئتن تسعان شدشتن مستادحيرا غانتا التحرير زخونت كلا بوليس كوينو بمصوات صبوقنا يصوتا قزيو أحلفا سامويل بوجا قوماتن تعاصافن اكالات زونن بمنبارو نخعصو توريرون موصا زنبره كلتو افغانتا التحرير نشع مصاوتو زنبرو ابرهالي اسملاش لافان ميكيل ابرها كوبرتان ندحري تمليسوم ابز ذكرلو يزنتو
ሳሙኤል ቦጫ ኣብ 1996 ሃገራዊ ኣገልግሎት ንኽፍጽም ኣብ 5 ዙርያ ናብ መደበር تعليم ሳዋ ወረደ ኣብ ሳዋ ጉቡእ ናይ تعليم ግዝኡ ንኽፍጽም ድማ ኣብ ቀዳማይ ክፍለ ሰራዊት ተመደበ ኣብ ሳዋ ውዕውዕ ጸወታ ኩዕሶ እግሪ ኣብ ዝነበረሉ ግዜ ክፍለ ሰራዊቱ ሻምፒዮና ኮይና ምንባራ ይዝከር بدحر ሳሙኤል ቦጫ ጉቡእ ናይ تعليم ግዝኡ ምስ ወሰደ ኣብ ክፍለ ሰራዊት 161 ታይገር ተወዝዐ ኣብኡ ድማ ካብ 1997 ክሳብ 1998 ከም ተጻዋታይን ኣሰልጣንን ኩዕሶ እግሪ ኮይኑ ተሳቲፉ እዩ ቀፂሉ ሳሙኤል ኣብ ሃገራዊ ክተት ወራር ወያነ ከም ኩሉ ኤርትራዊ መንእሰይ ንሃገሩ ንምክልኻል ኣብ ጎኒ ብጾቱ ኣብ ዝተሰለፈሉ ኣብ ሳልሳይ ወራር ወያነ ኣብ 2000 ዓመተ ምህረት ኣብ መረብ ሰቲት ካርካሻ ጸጋሚት እግሩ ተጎድአ ካብቲ ዝፈትዎ ዓውዲ ኩዕሶ እግሪ ድማ ብስንክልና ተኣልየ ሳሙኤል ቦጫ ኣብ ናይ ጸወታ ዘመኑ ካብ ተጻወቱ ኩዕሶ እግሪ ንነፍስሄር ኤፍሬም መለስ ወዲ ኣልጫን ፕሮፌሽናል ተጻዋታይ ነፍስሄር ዮሐንስ ዘሚካኤልን ካብ ሓለውቲ ልዳድ ድማ ንጽገ ዝኣብን ነፍስሄር ሳምሶን ፍስሐየን ከድንቕ እንከሎ ካብ ኣሰልጠንቲ ድማ ንኣሰልጣን ጋንታ ኣልተሕሪር ነበር ገዛኢ ተስፋ ጋብር የድንቕ ከም ዝነበረ እዩ ዝገልጽ ሳሙኤል ኣብዚ እዋን እዚ ኣብ ናይ ገዳይም ተጻወቲ ኩዕሶ እግሪ ጋንታ ኣልተሕሪር ከም ኣቦ ወንበርን ኣባል ኮሚቴን ብምዃኑ ዝነጥፍ ዘሎ ገዲም ሓላው ልዳት ኩዕሶ እግሪ ጋንታ ኣልተሕሪር ነበር ሳሙኤል ደስታ ቦጫ በዓል ሓዳርን ኣቦ ክልተ ውሉዳት እዩ ናይት ነዚ ዓመት ሙሉ ብልቃሕ ምስ ወይከም ወንደረርስ ከም ዝሕልፎ ክለቡ ሓቢራ እዚ ተኸላኸላይ ኣብ ወርሒ ጥቅምቲ ክሳብ ዝወርሒ ነዛ ናይ ቻምፒየንሺፕ ክለብ ተጸምቢርዋ ነይሩ ተኾነ ግን ድሒሩ ብዝተኻየደ ሰምዒ ውዕሉ ክሳብ ዝዓመት ዝውዳእ ምስ ወይከም ወንደረርስ ክጸንሕ ተሳሚዕ ዘሎም እስሚላን ውዕል አንድ ኣካፈለ ዘጥቅዕ ሃካን ካን ሃናግሉ ንምንዋሕ ዳግማይ ዝርብ ከም ጀመረት ስካይ ስፖርት ሓቢራ መራሒት ሊግ ሰሪዓ ዘላ ሚላን ሰመናዊ ደሞዝ ሃካን ዝውዕል 3.5 ሚልዮን ዩሮ እኳ ተቀረበት እንተኾነ ግን ሃካን ዝኽፍሊት ሚላን ዕጽፊ ክትገብሮ እንተዘይኪላ ኣብ መወዳእታ ናይ ዝዓመት ብነጻ ዝውውር ክገድፋ ከም ዝኽእል ኣጠንቂቁ ኣያክስ ናብጣይ ዌስት ሃም ዩናይትድ ሳብስቲያን ሃለር ብ20 ሚልዮን ፓውንድ ከም ዝፈረመቶ ደ ቴሌግራፍ ሓቢራ ሃለር ን4 ዓመትን ፈረቓን ምስ ኣያክስ ክጻወት ከም ተሳምዑን ደ ቴሌግራፍ ወሲኻ ትገልጽም ጁቬንቱስ ነቲካ በኤፍሲ ዳላስ ብልቃሕ ዘምጻቶ ብራይን ሪኖልድስ ብቃውምነት ክሸጦ ከም ዝደለየት ጎል ስፖርት ሓቢራ ጁቬንቱስ ነዚ ክትገብር እንተኾይና ግን 7 ሚልዮን ፓውንድ ኤፍሲ ዳላስ ከም ሕወይ ክትኸፍል ክትግደድያ እዚ ከምዚ ኢሉ እንከሎን ጁቬንቱስ ብመልክዕ ልቃሕ ናብ በነቨንቶ ክሰዶ ከም ትኽእልውን ስካይ ስፖርት ወሲኻ ትገልጽም ኣብ ትሕቲ ኣላይነት ሓድሽ ኣሰልጣኒ ማውሪሲዮ ፖቼቲኖ ትርከብ ፓሪስ ሴን ጀርሜን መስመር ምክልኻላ ንምድልዳል ምናልባት ኣብ ዘለና ወርሒ ጥሪ እንተዘይሰሊጥዋ ኣብ ዝመጽ ዘሎ ክራማት ግን ናይ የማን ተኸላኻሊ ባርሴሎና ኢመርሰን ክትፈርሞ ተዳልያ ከም ዘላ ኣብ እስጳኛ ዝመደበራ መረብ ሓበሬታ ስፖርት ስታዲዮ ዲፖርቲቮ ሓቢራ እዚ ወዲ 21 ዓመት ተኸላኻሊ ኣብዚ ሕጂ ግዜ ብልቃሕ ምስ ሪያል ቤቲስ ይጻወት ከም ዘሎ ዝፍለጥ ኮይኑ እዛ ናይ ፈረንሳ ክለብ ፒኤስጂ ድማ ንምስጋሩ ትከታተሎ ከም ዘላ እዩ ዝነገር ማንቸስተር ዩናይትድ ናይ ከፊ ኣጥቃዒ ኢጣልያዊት ክለብ ኣትላንታ ኣማድ ዲያሎ 37 ሚልዮን ፓውንድ ከም ዝፈረመቶ ጎል ስፖርት ሓቢራ እዚ ወዲ 18 ዓመት ናይ ከፊ ኣጥቃዒ ዲያሎ ኣብ መወዳእታ ናይ ወርሒ ጥሪ ናብ ሬድ ዴቪልስ ክትጽምበር ትጽቢት ይግበር ዩናይትድ ነዚ ናይ ከፊ ኣጥቃዒ ከተፈርም ኣቀዲማ ወርሒ 10 ማለት ወርሒ ጥቅምቲ ዝርብ ጀሚራ ነይራ ብሰንኪ ኮሮና ዝዓቦ ምቅያራት ሕጊ ምፍራም ጻውቲ ኤውሮጳ ግን ክሳብ ሕጂ ክሰምራ ይከኣልን ጸኒሖም እንሆ ሕጂ ግን ውልቃዊ ስምዕን ኣወረቐት ዝዛዝሙ ውዕላትን ስለዝተወደአ 27 ሚልዮን ፓውንድ ካሽ ክትከፍልን 10 ሚልዮን ፓውንድ ድማ ብቃዕቱ ተራእዩ ጸኒሑ ዝውሃብ ክፍሊት ክኸውንን ዩናይትድ ምስ ኣትላንታ ተሳሚዓ ዘላ እዚ ምስ ዝኸውን ድማ ዲያሎ ቀዳማይ ጻውታይ ኣብ ትሕቲ ሓድሽ ሕጊ ምፍራም ጻውቲ BFA ዝወፀ ክኸውን እዩ እዚ ወዲ 18 ዓመት ናይ ክንፋ ኣጥቃዒ ቪዛ ከሳልጥ ተቐዲሙ ናብ ሮማ ይበሪሩ ዘሎ ጉዳይ ቪዛ ምስተዛዝመ ድማ ናብ ከተማ ማንቸስተር በሪሩ ምስ ሓደስ ደቂ ጋንቱ ክጽምበር እዩ ኣማድ ዲያሎ ምስ ኣትላንታ ኣብ ጾታ ስለዝነበረ ከፊላዊ ምርመራታት ኮቪድ-19 ገዲፍካ ናይ ውልቁ ሸባ ኣይክገብርን እዩ እዚ ኮቶት ተጻዋታይ ኣብዚ ዓመት ንኣትላንታ ክልተ ግዜ ጥራይ ክስለፈላ ክኢሉ ዘሎ ምስ ዩናይትድ ጌርዎ ዘሎ ውዕል ድማ ክሳብ ዓመት 2025 ዘጽንሖ ክኸውን እዩ ምስ ሓደ ዓመት ከም ኣማራጺ ኣብ ኢዱ ገዲፍካ ንምምጻእ ዲያሎ ኣሰልጣን ዩናይትድ ሾልሻር ዝሃብ መግለጽ እንተነይሩ ንሱ ይብል ከም ክለብ ንብዙሓት ዓመታት ንዲያሎ ተኻቲልና ኢና ቡልቀይውን ይካተሉ ነይሮም ሓደ ካብቶም ዝበለጹ መንእስያት ተጻወቲ ከም ዝኾኑን እምንቶለኒ ሓደ ካብ ዝኹርዕ ታሪኽ ዩናይትድ እንተሃልዩ ድማ መንእስያት ተጻወቲ ኣምጪኻ ኣማዕቢልካ ኣብቲ ዝለዓለ ብቕዓት ዝበጽሕሉ ባይታ ምፍጣሪው ክብል እዩ ደምዲምዎም
ተካይ አሰልጣኒ ነታ ካብ ድሕረወት 6 ግጥማ ኣብ መድረኽ ፕሪሚየር ሊግ 4 ግዜ ጽዕረት ዘመዝገበት ኣብ ሕማቅ ቁመና ዘላ ለንናዊት ክለብ ቸልሲ ተባሂሉ ዘሎ አብርሃም ግራንት ንኣሰልጣኒ እዛ ክለብ ዘሎ ፍራንክ ላምፓርድ ናይ መጻንዒ ቃል ሂዊላ ሱፐር ስፖርት ናይ ዓመተ 2019-2020 ዓመተ ስፖርት ዓም ምዃኑ ኣብ ትሕቲ እገራት ጻወትን ከላ ብሓያል ወኒ ራብዓይ ደረጃ ሒዛ ዛዘመት ቸልሲ ኣብዚ ናይ ሎም ዓመት ኣጃምራ ምስ ምፍራማ ካፈሊ ካይ ሃቨርትስ ብልዑል መጠን ባጀት ከምኡውን ምምጻእ ቲሞ ወርነር ናብዛ ክለብ ሓንቲ ካብተን ንጽዋ ፕሪሚየር ሊግ እትዋደር ክለብ ምዃና እዩ ክንገረላ ጸኒሖም እንተኾነ ግን ብኣንጻር ኮይኑ ናይ ዓም ብቕዓታ ክደግሞ ሲትረፍ ናብ ዝኸፍአት ትሑት ብቕዓትያ ኣምሪሓም እዛ ክለብ ኣብ ምስጓግ ኣሰልጠንቲ ባዶ ዓቕሉ ዘለዋ ቸልሲ ክሳብ ሕጂ ንላምፓርድ ዕድል መሃባውን ምናልባት ዕድባይ እዛ ክለብ ስለ ዝኾነ እዩ ዝግለጽ ተኣምር እንተዘይኮይኑ እነዚ ዝተውዓለ ዝመስል ተካይ ላምፓርድ ክኸውን ትሕማዕ ኣለኻ ሰምዐ አብርሃም ግራንት ኣብ ናይ ኢንስታግራም ገጻቱ ንላምፓርድ ናይ ምጻንዒ ቃላት ሂብሎም ንሱ ኣብ መግለጺኡ ከም ኣሰልጣኒ ነገራት ጽቡቕ እንተለው ኩሉ ሰብ ይፈልጥ እዩ እንታይ ከም ዝገብር ጽቡቕ እንተዘይሉ ምስኻ ግን መንፈስካ ሓያል ክኸውን ዘለዎም ይብል እዚ ንቸልሲ መሪሑ ኣብ ዓመተ 2008 ናብ ፍጻሜ ቻምፒየንስ ሊግ ዝበጽሐሞ ድሕሪ መዓልታት ግን ካብ ስራሕካ ተሰጊብካ ኣለኻ ዝብል መልእኽቲ ዝመጾ አብርሃም ግራንት ንሱ ቀጢሉ ኣብዚ ሕጂ ቸልሲ ዘላ ትኩረታት ብዙሕ ቃልሲ ከተካይድን መፍትሕን ከተናድን ኣለካ ንላምፓርድን ከምኡ ንኻልኦት ኣባላት እዛ ክለብ ዝብሎም ተሃልዩ ዓቕሊ ምግባር እቲ ኣገዳሲ ዝበሉ ኣብ ተጻወቲ ምፍጻም ልዕሊ ኩሉ ግን ናይ ቃልሲ መንፈሶም ከየጥፍኡ እዩ እዚ እንተገይሮም ድማ ነገራት ከም ዝፍታሕ ጥርጥር የብለይን ምክንያቱ ኣብዛ ክለብ ብቕዓት ስለ ዘሎ ክብል እዩ መጻንዒ ቃላት ሂቡ ቸልሲ ኣብ መድረኽ ፕሪሚየር ሊግ ኣብ ተሻዓይ ደረጃ ተቐሚጣ ዘላ ጽባሕ ሰንበት ድማ ኣብ ናይ ሳልሳይ ዙር ኤፍኤ ካፕ ኣንጻር ሞርካይ ግዜ ቅንያት ሓድሽ ዓመት እዩ ክለባት እንግሊዝ ንጽዋዕ ፕሪሚየር ሊግ ኣብ ዝገብሮ ጉዕዞ እቲ ናይ ብሓቂ ቅርጹ ዝሕዘሉ እዩ ዝበሃል ብብዙሓት ተንተንቲ ስፖርት ኣብዚ ግዜ ገለ ክለባት ልዑል ነጥቢ ክእክባ ገለ ድማ ንህላወን ክቃለሳ ኢና ተዓዚብና እታ ኣብዚ መድረኽ ልዑል ስም ዘለዋ ናይ ከተማ ለንደን ኣርሰናል ኣብዚ መድረኽ ሕማቕ ውጽኢት ከተመዝጊብያ ክኢላ ብኣንጻር ድማ ተጽቢት ዘይተገብረለን ክለባት ናብ ላዕለዋይ ደረጃ ናይዚ መድረኽ ክዲባ ክኢለን እዚ ውጽኢት ኣብ ዝተራእየሉ ድማ የን ክለባት ኣብዚ ወርሒ መሳርዕ ንምድልዳል ናብ ተጻወቲ ምህዳን ዝጓያ በዚ መሰረት መርበብ ሓበሬታ ዴይሊ ስታር ኣብዚ ወርሒ ጥሪ መስርሕ ምስጋር ጻወቲ ኣብ ነፍሲ ወከፍ ክለባት ናይ እንግሊዝ ካብ ዝርከቡ ዝኸበሩ ጻወቲ ዝርዝር ኣስማት ኣውፅያላ ኣብ ዌስት ብሮም ዝኸበረ ጻወታይ ተባሂሉ ዘሎ ማቲዮስ ፔሬራ ብ12 ሚልዮን ፓውንድ ኣብ ሼፊልድ ዩናይትድ ሳንደርበርግ ብ18 ሚልዮን ፓውንድ ዝኸበረ ጻወታይ ተባሂሉሎም ኣብ ሳውዝሃምፕተን ድማ ጄምስ ዋርድ ፕሮስ ብ25 ሚልዮን ፓውንድ ዝኸበረ ጻወታይ ናይዛ ክለብ ክኸውን ክኢሉሎም ኣብ ፉልሃም ተመጺና ድማ ሮውን ሎፍትቼክ ብ24 ሚልዮን ፓውንድ ዝኸበረ ጻወታይ ናይዛ ክለብ ኮይኑሎም እዚ ጻወታይ ብልቓሕ ካብ ቸልሲ ምስ ፉልሃም ጻወት ከም ዘሎ ዝፍለጥ ኮይኑ ብዘርእዮ ዘሎ ብቕዓት ግን ዝኸበረ ጻወታይ ናይዛ ክለብ ክኸውን ክኢሉሎም ኣብ ሊድስ ዩናይትድ ኣብዚ ግዜ ዝኸበረ ጻወታይ ካልቪን ፊሊፕስ እዩ ብ27 ሚልዮን ፓውንድ ኣብ ብራይቶን ዝለዓለ ዋጋ ተሚኑ ዘሎ ጻወታይ ሉዊስ ዳንክ ብ27 ሚልዮን ፓውንድ እዩ እዚ ኣብ ክራማት ናብ ቸልሲ ክኸይዱ ዝብል ጽንጽንታ ዝተሰማዓሉ ዳንክ ኣብ መስመር ምክልኻል ክለቡ መሳጢ ዝኾነ ብቕዓት ኣብ ምጽብራቕ ይዝርከብ ጄምስ ታርኮስኪ ብ28 ሚልዮን ፓውንድ ዝኸበረ ጻወታይ በርንሊ ክበሃል ክኢሉሎም እዚ ተኸላኻሊ ኣብዚ ግዜ ኣብ ትዕዝብቲ ኤቨርተን ይኣትዩ ዘሎም ኮይኑ ግን ኤቨርተን ንምስጋሩ ልዕሊ እዚ ዋጋ ክትኸፍል ክትግደድ እያ ኣብ ኒውካስትል ዩናይትድ እንተመጺና ድማ ኣላን ሴንት ማክሲመም ብ32 ሚልዮን ፓውንድ ዝኸበረ ጻወታይ ክኸውን ክኢሉሎም ናብ ኣስቶን ቪላ ምስ እንኸይድ ድማ ዝለዓለ ዋጋ ተሚኑ ዘሎ ጻወታይ እንግሊዛዊ ካፋሊ ጃክ ግሪሊሽ ብ50 ሚልዮን ፓውንድ እዩ ግሪሊሽ ነዚ ክበጽሕ ዝኽኣለ ብዘርእዮ ዘሎ ብሉጽ ብቕዓትን ኣብ ፈለማ ፕሪሚየር ሊግ ናይዚ ዓመት ንክለቡ ኣብ ላዕለዋይ ደረጃ ናይዚ መድረኽ ንኽትስራዕ ብምኽኣል እዩ ናብ ክሪስታል ፓላስ ምስ ንመጽእ ድማ ዊልፍርድ ዛሃ ብ50 ሚልዮን ፓውንድ ዝኸበረ ጻወታይ ናይዛ ክለብ ኮይኑሎም እዛ ብዚ ኤግልስ ዝብል ቅጽል ስም እትፍለጥ ክሪስታል ፓላስ ኣብዚ ግዜ ብዘይ ዛሃ ኣበይ ናይ ደረጃ መሃለወት ምስ እንብል ዘጠራጥር ኣይኮነን እዚ ናይ ክንፋ ኣጥቃዒ ኣብ ትዕዘብቲ ብዙሓት ክለባት ኣትዩ እኳ እንተሃለወ ዋግኡ ግን ክሳብ ሕጂ ትበጽሕ ክለብ ኣይተረኸበትን ዘላ ናብታ ብድኹማ ጃምራ ዝፈለመት ኣርሰናል ምስ እንኸይድ ኣብዚ ግዜ እዚ እቲ ዝኸበረ ጻወታይ ተተሚኑ ዘሎ ኣብ ክራማት ካብ ኣትሌቲኮ ማድሪድ ናብዛ ክለብ ዝመጸ ጋናዊ ኣካፋሊ ቶማስ ፓርተይ እዩ ፓርተይ ነዚ ክብሪ ዝበጽሖ 50 ሚልዮን ፓውንድ ክትመድ ብምኽኣል እዩ ዋጋ ናይ ጻወታይ ንኽጎድል ምኽንያት ዝኾነ ድማ ናብዛ ሰሜን ለንደን ክለብ ካብ ዝመጽእ ብሰንኪ ማስተይቲ ኣብ ዝበጽሐ ጻወታት ክትስለፍ ብዘይ ምኽኣል እዩ ናይ ኤቨርተን ኣብዚ ግዜ እዚ ብዝኸበረ ጻወታይ ብራዚላዊ ኣጥቃዒ ሪቻርልሶን ብ60 ሚልዮን ፓውንድ እዩ እዚ ፈጣን ኣጥቃዒ ካብ ዋትፎርድ ናብዛ ክለብ ካብ ዝመጽእ ብልጽነቱ ከርኢ ኣይተጸገመን ስለዝኾነ ድማ ኣብ ጠመት ዓባይ ክለብ ባርሴሎና ክኣቱ ግዜ ዘይወሰደ ናይ ክለብ ሌስተር ሲቲ ዝኸበረ ጻወታይ ኣብዚ ግዜ ጄምስ ማዲሶን ብ55 ሚልዮን ፓውንድ ኮይኑሎም እዚ ኣጥቃዒ ብዘርእዮ ዘሎ ብሉጽ ብቕዓት ንክለቡ ናብ ዝለዓለ ደረጃ ከብጽሕ እንከሎ ኣብ ጠመት ዝተፋለያ ክለባት ክኣቱ ድማ ግዜ ዘይወሰደ ናብ ቸልሲ ተመጺና ድማ ኣብ ክረማት ናብዛ ክለብ ብልዑል መጠን መሳገሪ ዘጸንበረ መንእሰይ ካይ ሃቨርትስ ብ81 ሚልዮን ፓውንድ ተተሚኑሎም ጀርመናዊ ወላውካ ናብዛ
ክለብ ክመጽ እንከሎ ልዑል ትጽቢት እንተ ተነበረሉ ሓያልነት መድረኽ ፕሪሚየር ሊግ ግን ከም ትዝድለ ብቕዓቱ ንኸንጸባረቕ ብድሆ ይኮይንዎ ዘሎ እዚ ስለ ዝኾነ ድማ ካብ 89 ሚልዮን ፓውንድ ካብ ዝተዓደገሉ መጠን ገንዘብ ናብ 81 ሚልዮን ፓውንድ ክወርድ ክኢሉሎም እንተኾነ ግን እዚ ጸወታይ ድሕሪ ግዜ ብልጽነቱ ክርኢ ትጽቢት ካብ ዝተገበረሎም በጻወቲ ናይዛ ክለብ ሓደ እዩ ዝኸበረ ጸወታይ ወልብስ ኣብዚ ግዜ ንኣዳማ ትራወረ ክበሃል ይከኣል እዩ እዚ ግን ኣይኮነን ናይ ክለብ ወልብስ ዝኸበረ ጸወታይ ፖርቱጋላዊ ሩበን ነቨስ ብ50 ሚልዮን ፓውንድ ኮይኑሎም ኣብ ክለብ ዌስትሃም እንተሪእና ዝኸበረ ጸወታይ ዴክላን ሪስ ብ55 ሚልዮን ፓውንድ እዩ እዚ ጸወታይ ኣብዚ ግዜ ቀንዲ ዛዕባ ምስጋር ክለባት ቸልሲን ማንቸስተር ዩናይትድን ኮይኑሎም ኣብ ማንቸስተር ዩናይትድ ኣብ ወርሒ ጥሪ መስርሕ ምስጋር ናብዛ ክለብ ካብ ዝመጹ ጸወቲ ኣደናቂ ብቕዓት ካብ ዘርእዩ ዘለው ተጻዋታይ ሓደ ዝኾነ ብሩኖ ፈርናንደስ ብ9 ሚልዮን ፓውንድ ዝኸበረ ጸወታይ ናይ ሬድ ዴቪልስ ኮይኑሎም ኣብ ናይ ሆዜ ሞሪኖ ክለብ ቶተንሃም ኣብዚ ግዜ ዝኸበረ ጸወታይ እንብሎ እንግሊዛዊ ዘይምሕር ኣጥቃዒ ሃሪ ኬን ብ120 ሚልዮን ፓውንድ እዩ እዚ ኣጥቃዒ ሰሙናዊ ብዘርእዮ ዘሎ ብቕዓትን ብዘመዝገቦ ዘሎ ሸቶታትን ማንም ክለብ ናብ ሕቑፋ ከተእትዎ ድሕር ኣይመለትን መጠን መሰጋገሪኡ ገዲፍካ ማለት እዩ ኣብ ማንቸስተር ሲቲ ኣብዚ ግዜ እቲ መዳርግቲ ኣልቦ ብቕዓት ኣብ ምጽብራቕ ዝርከብ ተጻዋታይ እንተሃልዩ ቤልጅማዊ ካፋሊ ኬቪን ደብሮይነ እዩ ደብሮይነ ብሰርሕን ኳዕሳሱ ዳርጋ ሞተር ናይ ሲቲ ክበሃል ዝከኣል ደረጃ ይበጽሕ ዘሎ እዚ ኣብ ዝኾነሉ ድማ እዩ ብ120 ሚልዮን ፓውንድ ዝኸበረ ጸወታይ ናይ ማንቸስተር ሲቲ ኮይኑ ዘሎ ዝኸበረ ጸወታይ ናይታ ዝሓለፈ ዓመት ቻምፒዮን ናይ ዝመድረኽ ዝኾነት ሊቨርፑል ክትግምቶ ኣሸጋሪ እዩ ምክንያቱ ኣብዛ ክለብ ካብ ዝርከቡ ጸወቲ ብዘርእይዎ ዘለዉ ብሉጽነት ንመን ከም ትመርጽ ስለ እትሽገር እዩ እዚ ኣብ ዝኾነሉ ድማ እዩ ናይዛ ክለብ ዝኸበረ ጸወቲ ክንብል ኢና ክንግደድ በዚ መሰረት ድማ ኣፍሪቃውያን ኣጥቃዕቲ ናይዛ ክለብ መሐመድ ሰላሕን ሰይድ ማነን ብ120 ሚልዮን ፓውንድ ዝኸበረ ጸወቲ ክኾኑ ክኢሎም ኣለው ኣርሰናል ብሰንኪ ኮሮና ቫይረስ ንዝወረዳ ቁጠባዊ ማህሰይት ንምክልኻል ካብ መንግስቲ ብሪጣንያ ክሳዕ ወርሒ ጉንበት 2021 ዝኽፈል ናይ 120 ሚልዮን ፓውንድ ልቓሕ ከም ዝወሰደት እታ ክለብ ኣብ ዘውፅኣቶ መግለፂ ኣፍሊጣ እዚ ኣርሰናል እትወስዶ ዘላ ልቓሕ ኣብ ርእስቲ ብዋናኒኣ ስታን ክሮኒክ ዝወሃባ ዘሎ ፊናንሳዊ ሓገዝ እዩ ኣብ ወርሒ ነሓሰ ዝሓለፈ ዓመት ጋነርስ ብሰንኪ ኮቪድ-19 ዘስዓበላ ፊናንሳዊ ጉድኣት ካብ ኣባላት ስታፋ ከተጉድል መደብ ከም ዘለዋ ሓቢራ ከም ዝነበረት ዝዝከር እዩ ኣብዚ ሕጂ ግዜ ድማ መብዛሕትኦም ካብ ተጻወትቲ 12.5 ሚእታዊት ካብ ደሞዞም ተቆራፂ ክገብሩ ምዃኖም ከም ዝተሰማምዑ እዩ ዝግለጽ ኣርሰናል ኣብ ምስጋርን ደሞዝ ተጻወትን ኣብ ዝሓለፈ ቀረባ ኣዋርሕ ንዘውፅኣቶ መጠነ ገንዘብ ብዙሓት ክንቀፍ ተሰሚዑ እዩ እዛ ጋንታ ኣብ ናይ መወዳእታ ግዜ ምስጋር ተጻወትቲ ወርሒ ጥቅምቲ 45 ሚልዮን ፓውንድ ወጻኢታት ገይራ ነይራ እዛ ሰሜን ለንደናዊት ክለብ ንተኸታታሊ 4 ዓመታት ንውድድር ቻምፒዮንስ ሊግ ካብ ምስታፍ ብምውካርያ ንቁጠባዊ ምስትንኻላት ተቃሊዓ ናይ ኣርቴታ ኣርሰናል ኣብዚ ግዜ ካብ ደረጃ ብሉጻት 4 ብ6 ነጥቢ ተፈልየ ኣብ መበል 11 ደረጃ ተሰሪዓላ ሓድሽ ዓላሚ PSG ኮይኑ ተመዚዙ ዘሎ ማውሪሽዮ ፖቼቲኖ ናይ ለስ ፓርቲንስ ናይ ምስልጣን ስርሑ ካብ ኣቦ ልደት ዝተቐበሎ ህያብ ገይሩ ከም ዝሓስቦ ገሊጹ እንተኾነ ብዘይ ኔይማር ንዘካይዶ ፈላሚ ጸወትኡ ቀሊል ከም ዘይከውን እዩ ዝትንተን ዘሎ እዚ ኣርጀንቲናዊ ነዛ ጋንታ ሒዙ ናይ ሜድኡ ፈላሚ ግጥም ሎሚ ቀዳሚ ከካይድ PSG ኣብ ማእከላይ ሰሙን ምስ ሴንት ኢቲየን ሓደ ብሓደ ድሕሪ ምፍልላያ ካብ መራሒት ሊጓን ፈረንሳ ዘላ ሊዮን ብ3 ነጥቢ ተፈልያ ትርከብ ኣብ ወርሒ ታሕሳስ ዝሕሪ ዝወረዶ መጉዳእቲ ስዒቡ ካብ ጸወታ ሪሕኦ ዝርከብ ኔይማር ጁኒየር ኣብዚ ቀዳሚ ሰንበት ናብ ጸወታ ክምለስ ተኽእሎ እኳ እንተሃለዎ ምስ ናይ ካልኦት ተጻወቲ መጉዳእትታት ግና እዛ ክለቡ ከም ቀደማ ንሻምፒዮን ክትወዳደር ዘለዋ ተኽእሎ ብመጠኑ ዝጎደለ ከም ዝመስል እዮም ናይ ዝዓውዱ ጉዱሳት ዝጠቕሱ እዛ ጋንታ እምበኣር 16 ለካቲት ኣብ ውድድር ቻምፒዮንስ ሊግ ዙር 16 ምስ ባርሴሎና ንፅበያ ዘሎ ግጥም እዞም ኣብ መጉዳእቲ ዝርከቡ ዘለዉ ኣባላታ ሙሉእ ብሙሉእ ናብ ብቕዓት ክምለሱ ክኽእሉሎም ኣስቶን ቪላ ብኮሮና ቫይረስ ናይ ዝተለኽፏ ተጻወቲ ብዝሒ ራብዒት ናይ ፕሪሚየር ሊግ ጋንታ ኮይና ኣብታ ጋንታ ድሕሪ ዝተኻየደ ምርመራ ብዙሓት ካብ ተጻወትን ኣባላትን ስታፍታ ጋንታ በዚ ሕማም ድሕሪ ምልካፎም ንሰሪዓቶ ዝነበረት ልምምድ ከም ዝቋረጽ ከም ዝገበረቱን ብተወሳኺ ተፈሊጡሎም ብሰሉስ ኣብ ተጻወትን ኣባላትን ስታፍ ፕሪሚየር ሊግ ልዕሊ 40 ሰባት በዚ ሕማም ከም ዝተለኽፉ ተረጋጊጹሎም ብሰንኪ ኣብ ክለባት ማንቸስተር ሲቲን ፉልሃምን ዝተረኣየ ብዙሕ ሕማም ድማ ዝሓለፈ ሰሙን 3 ግጥማት ፕሪሚየር ሊግ ከም ዝተዓንቀጹ ይፍለጥ በዚ ኮቪድ-19 ኣብ ፕሪሚየር ሊግ ዘርእዮ ዘሎ ምስፍሕፋሕ እምበኣር እዚ ውድድር እዚ ናይ ዓመት 2021 ግጥማቱ ኣብ ግዚኡ ክዛዝመዱ ዝብል ሕቶ ብብዙሓት ይለዓላሎም እዚ ከምዚ ኢሉ እንከሎ እዚ ኩሉ ዝረአ ዘሎ ኩነታት ናይ ዝሕማማ ፕሪሚየር ሊግ ብዙሓት ኣባላት ናይ ዚሊግ ንመምርሒታት ናይ ዝሕማም ብምጥሓስ ንበዓላት ሓድሽ ዓመትን በዓለ ልደትን ክጽምብሉ ኣብ ዓይኒ ካሜራታት ተረኺቦም እዮም ናይ ቶተንሃም ኤሪክ ላሜላ ሴርጂዮ ሬጉሊዮን ጂዮቫኒ ሎ ሴልሶን ናይ ዌስትሃም ማኑዌል ላንዚኒ ናይ ማንቸስተር ሲቲ ቤንጃሚን ሜንዲ ናይ ፉልሃም ኣሌክሳንደር ሚትሮቪች ከምኡን ሓልኣ ጋንታ ክሪስታል ፓላስ
ሉካ ሚሊዮጄቪክ ገለ ካብቶም ንመምርሒታት ዝጣሓሱ ነይሮም ዋና ኣካይድ ክለብ ኣስቶን ቪላ ክሪስቲያን ፖርስሎው ነቶም ነዚ መምርሒታት ዝጥሕሱ ዘለው ተጻዋቲ ከቢድ መቕጻዕቲ ክውሰነሎም ዝተላበወ ነይሩ ብሓፈሻ ኣብዚ ቀዳሚ ሰንበት ኣብ ኤውሮጳ ዝተፈላለዩ ፀወታት ቀፂሉ ከምሲዩ ሳልሳይ ዙር ኤፍኤ ካፕ ሎሚ ቀዳም ካብ ዝካየዱ ፀወታት ድማ ቦርሃምውድ ኣንጻር ሚልዎል ሰዓት 3 ኤቨርተን ኣንጻር ሮተርሃም ዩናይትድ ሰዓት 3 ሉቶን ታውን ኣንጻር ሪዲን ሰዓት 3 ኖርዊች ሲቲ ኣንጻር ኮንቨርትሪ ሲቲ ሰዓት 3 ኖቲንግሃም ፎረስት ኣንጻር ካርዲፍ ሲቲ ሰዓት 3 ብላክበርን ሮቨርስ ኣንጻር ዶንካስተር ሮቨርስ ሰዓት 6 ብላክፑል ኣንጻር ዌስት ብሮም ሰዓት 6 ብሪስቶል ሮቨርስ ኣንጻር ሼፊልድ ዩናይትድ ሰዓት 6 በርሊ ኣንጻር ሚልቶን ኪንስ ሰዓት 6 ኩዊንስ ፓርክ ሬንጀርስ ኣንጻር ፉልሃም ሰዓት 6 ስቶክ ሲቲ ኣንጻር ሌስተር ሲቲ ሰዓት 6 ኣርሰናል ኣንጻር ኒውካስል ዩናይትድ ሰዓት 8 ፈርቓን ብረንትፎርድ ኣንጻር ሚድልስብሮ ሰዓት 9 ከምኡውን ማንቸስተር ዩናይትድ ኣንጻር ዋትፎርድ ሰዓት 11 ፀወታት ሰሪዕ ኣለና ኣሎ ኣብ መድረኽ ቡንደስሊጋ ጀርመን ዩኒየን በርሊን ኣንጻር ወልስበርግ ባየር ቨርኩሰን አንጻር ወርደር በርመን ሜንዝ አንጻር ኢንትራክት ፍራንክፈርት ፍሪበርግ አንጻር ኮሎን ሻልክ አንጻር ሆፈንሃይም አሪብ ላይፕዚግ ድማ አንጻር ቦሩሲያ ዶርትመንድ ጾታ ስርዕሎም ኣብ ሊግ 1 ፈረንሳ ዲዮን አንጻር ማርሴይ ሜትስ አንጻር ኒስ ሞናኮ አንጻር አንጀርስ ፓሪስ ሴን ጀርሜን አንጻር ብሬስት ሬንስ አንጻር ሊዮን ገለ ካፕቲ ሎም ቀዳም ዝካሄዱ ኣብ መድረኽ ሊግ 1 ፈረንሳ ኣብ መድረኽ ሊግ እስጳኛ ሴቪያ አንጻር ሪያል ሶሲዳድ አትሌቲኮ ማድሪድ አንጻር አትሌቲክ ቢልባኦ ግራናዳ አንጻር ባርሴሎና ኦሳሱና ድማ አንጻር ሪያል ማድሪድ ኣብ ሊግ ሰሪያ ኢጣሊያ ቤኔቨንቶ አንጻር አትላንታ ጆና አንጻር ቦሎኛ ኤስ ሚላን ድማ አንጻር ቶሪኖ ጽባሕ ሰንበት ካብ ዝካሄዱ ሳልሳይ ዙር ኤፍኤ ካፕ ባርንስሊ አንጻር ትራንመን ሮቨርስ ሰዓት 4 ፈርቓን ብሪስቶል ሲቲ አንጻር ፖርትስማውት 4 ፈርቓን ቼልሲ አንጻር ሞሪኬም ሰዓት 4 ፈርቓን ማንቸስተር ሲቲ አንጻር ቢንግሃም ሲቲ 4 ፈርቓን ማሪን አንጻር ቶተንሃም ሰዓት 8 ኒውፖርት ካውንቲ አንጻር ብራይተን ድማ 11 ርብዑ ገደል ጸወታ ሰሪዕ ኣለና ኣሎ ብተማሳሊ ኣብ ሊግ ቡንደስሊጋ ጀርመን አውግስበርግ አንጻር ስቱትጋርድ አርሜኒያ አንጻር ሄርታ በርሊን ጸወታ ተሰሪዕ ኣለና ኣሎ ኣብ ሊጋ እስጳኛ ሌቫንተ አንጻር ኤባር ካዲዝ አንጻር አላቬስ ኤልጭ አንጻር ከታፈ ሪያል ቫላዶሊድ አንጻር ቫሌንሲያ ኣብ ሊግ ሰሪያ ኢጣሊያ ሮማ አንጻር ኢንተር ሚላን ፓርማ አንጻር ላሲዮ ዩዲኔዜ አንጻር ናፖሊ ቨሮና አንጻር ክሮተነ ፊዮረንቲና አንጻር ካሊያሪ ጁቬንቱስ አንጻር ሳሱሎም ባርከስ خبركم سمعتنا لهم زبلنا مقالح سبورت ابزازيمنا لنا مسخم صنحنا دناي تزفاز جن روبيل برختنا مستر منوات نفكم سسنايم